سينما سمري كابيزي رابيزي حيلنا للنبت فلتت حقوز دستا سحاب سني تروفتا نخسر النهار سينما سمري عب سينما سمري تطلعوا مزنك نوري وعاما كوميدي دراما علالات وزاتا سبورت فيلمتا زاناي عرب تمهروا زلهم كدا تا قداسنت سل زرخبكم لايكم قداس دي قانقا منالبات كما ابيته كنت جئز يزغلغل بجئز زبزحو بيته كنت جئز يوم زملكو اب تغرينيا اب كالون هلوكم خون عرب ግን ምንታይ زياده ተገዲስኩምሉ وقانقا عرب سي ولا قرب ام فلاطون قرب دونجي خبل خل مغنياتو ازي اقداس قانقا اي قانقا عرب كنبتخينا سي حدو قانقانا ينعنا كم ايرتراوين سو قانقانا اي وقعو قانقانا اي وي كان يسرح قانقانا اي ስለዚህ ሆነ ነዚ ናይ ስራሕ ቋንቋና ዝኾነ ነዚ ናይ ሃገርና ቋንቋ ዝኾነ ክንፈልጥ ኣዝዩ ኣገዳሲ እዩ በኻልኣይ ቋንቋሲ ንሰብሲ መራኸቢ መስመሪ መራኸቢ መስመሪ ክልተ ሰባሲ ኣብ ተፈላለየ ቦታ ኮይኖም እንተደኣ ክበሃሃሉ ኮይኖም ግድን መራኸቢ መስመር ከድልዮም انتس بتليفون ديوم انتس موبايل تليفون ديو وي كالي سيستم غيرهم كراخبو لهم قانقاون لكعهم هذا سنتر حنت قانقا فليتو حنت مسمر طري حزلاتو اذا مسمر زي انتر ادي سريحه لسي كان مسمر تعنقي فلو مالتي حمشه شدشه وي شوعته وي لعلي قانقا انتر افليتو جن شوعته شمونت مراخب مسمر علوه سلازي خونه نزي مسمر زي تطقيمو نزي مسمر زي خفيتو دما مس بزح سب تراخيبو وي كا مس بزح حبرتسب تراخيبو ابت حبرتسب زلو ابت وشت حبرتسب تخزين زلو فلطات كهبن كوسدن هيوت كاخوم اي مهابن مقبالني مانتي قانقا مفلاط ازي اقداسي قدنتها وخاي قانقا خيفلطكا فلطات كتباي تخيل فلطات مون كتقبل اي تخيلني خا سلازي خونه اب قانقا عرب نخملاس قانقا عرب اقداسنته از طرح يكونن نحنا خم ايرتراويان كم جيوغرافياوي اقمامطاناتنا قانقا عرب زعبللو كبابي يزلنا سلازي خونه مس كبابينا كنوهاد انتر اخينا كنجيشن كنقبلين انتر اخينا مستم غرابتنا زلو مويا كنهبن كنقبلين انتر اخينا فلطت كنهبن كنقبلين انتر اخينا كم اسرحتن سرحتنياتاتن كنراخب انتر اخينا زندنا انتر اخلونا خينو قانقا عرب كنفلط ግዴታ ይሆነና ስለዚህ ሆነ ቋንቋ عرب በዚ ጥራሕ እንደርቶ አይንኽእልዲና ልዕሊ ፍርቅ ቢልዮን ዝኸውን ህዝቢ ወግዓው ቋንቋ ዝጥቀመሉ ቋንቋ እዩ بدرجه ዓለሙን ኣዝዩ ኣገዳስነቱ ክብ እንዳበለ ዝመጽእ ዘሎ ቋንቋ እዩ ኣብዚ እንተደኣ ክትዋሳእ ኮይንካ ግድን ቋንቋ عرب ክትፈልጥ ኣገዳሲ እዩ كما يما كبدت على وديو دحند رخيبكم مس قانقا تغرينيا مس قانقا ግዕዝ ዘማሳስል ገለገለ ረኺብኩም ወለዶ ወይስ ፍሊዝ በላይ قانقا عرب ازيو اشغر ون አይኮነን استوعل ابنا خنريو خلنا دمان مس قانقانا خا ብዙሕ ተማሳሳልነት ዘለዎ እዩ ወላውን ክንጠቅስ ውን ንኽእሊናሲ ብዙሕ ምምሳል ኣለዎ ገለገለውን ብቆሙ እቲ ቃላትሲ ኣብ ክልቲኡ ወይ ካ ኣብ ሰለስቲኡ ትግሪ عرب ግዕዝ ትግርኛሲ ሓደ ዓይነት ኮይኑ እንትረኽቡ ኢኻ ብፍላይ ምስ ግዕዝ ድማኒ ኣዝዩ ቅርርብ ዘለዎ እዩ ስለዚህ ኾነ እቲ ቋንቋ ዳርጋ ዝንድና ዘለዎ እዩ ዝያዳቶም ሞያውያን እንኳ ዝፈልጥዎ እንተኾኑ ወይ ንዖም ዝምልከት እኳ እንተኾነ ካብቲ ስጋብዚ ሕጂ ግዜ ቁሩብ መባእታዊ ፈሊጥናያ ዘለና ግን ዝንድና ኣለዎ
نابنت كنت أقسم تر أخوي الناسي قوم زبل قالاتسي أبسلستي أنقى حد خوين رخبه أب عرب قوم مبن أب جئز قوم مبن أب تقرينياون قوم مبن زدماني تنس ويك أدوبل لمبالي كاب أكلات ناي ودسب كنت أقسم تر أخوي الناسي أب أنقى عرب شعر بلو نصقر رأسي أب جئز كأسئرت بلو سئرت يبلو أب أنقى عرب عين يبن أب أنقى جئز كأعين يبن أب تقرينيا كأعين يبن نئذن خاء بقانقى عرب عزم يبن أب قانقى جئز كأذن يبن أب تقرينيا كأذن يبن أنف بقانقى عربي بجئز كأنف يبن بتقرينيا دماني أفنج أيبن كم أون عبنت سن خنتر خنبيل كوين ناسي بقانقى عرب سن يبن بقانقى جئزون سن يبن بقانقى تقرينيا خاء سن يبن بزح خنتك سنخيلنا بزح زراخب اللو انتر أعدل رخيبناون نزي انت ايتي بعمق زبالة أيني رخب أيني خطفال عليو قال أبركتو وي مصنعتا وصحف دي وي نعوز أمثله كقرب يتصفى صبو مستي زلكم حضار الله منفسوا أقولقلت الله نجزء رسوتي أب مأكلاي بتصحفت منسيات تمهارون إرتراون مدو بسرحتين يايهم إذن هاللوه تخيل محبراوي تساتفوتاتون الله أبزي منقر بعت سرحات قديات آتيكم وإنكر لكم يكم ناب كم زز بالموياتات تنطفز لكم أمو ما يبحق يفولي بلوت النت ويفولي النت علىكم صبو عينت تبقسوي نزين كنك عند مسرت ذات حزاق وين نستسمعني قال كلت عبيت نقرات كندسسينا قداسنة تايو معرخ ندين زقلقلا كن رينينا مناتو 4-5 شوطات ان كانها لوكا اب كم زبل عودتات كاملسكا كتساتف انت دا اخوينكا او كاتساتفكاس نفعك وي دما بالعل زبل درجه كتوص انكلخا تنمسرت اطاقما غزين بهل نبابن كوينن نسمعانمو اسك بزعبا زين كنا علل بهل نباب معرخ ندي يطقمكم معكم اقداس ديخه ويس نستوسن غزي طراي دي خاتنبب ويس كل غزي خاتنبب انتاي نباب اسك غلصو سغاو اكلاتناسي كقوم تدعا خوينو وي كننقاساقس كنفري كنسرح كنمهار تدعا دلينا صعات يدلينا اي نز صعات كا كاب مغبي انا نرخبو سلازي خونه اي مروخ اخ هنص يدلي اي مروخ نحنصو تخينا خدمتا انا خنحنصو اي مروخ نحنصو انت اخوينا بنبابينا نحنصو حجي كنتي نتا اكلاتنا صعات زدليو نتا اي مراون صعات يدلي انت صعاتنا تقام من بابي او صعات نخي قارص كننبب كنكلالنا كل غيزه خا من باب ابت مجمريا كساعت لومدو اشغارون ايكونن انديو مقرتو بزحي ايتفلطنيخا كم ባህል مسحاسكايو ግን ازي مقري زلوا مغنياتوسي انتر ان نوحد غيزه زين بيبكاسي ازي يو اتي اي مراخاسي اي قسملكاني مغنيات بزح ነገር يترفك الحمد لله تحسب بزح ነገር كا يحلفك الحمد لله كا تفلط يخا حجي ባህል نباب مسرتاوي كاب جزاء رأسنا عندنا نمصو ግን ገለ خا يصلو اي ገለ صلو اي حجي كاب ህፃንነት ያን እታ ናይ ባህል ንባብ ክለምዳ ከለኹሲ كاب جزاء رأسي امصيا خبل አይክልኒ كاب أبوي اتا ባህል ንባብ رخيبيا أبوي ولا كاهن انت نبره نباب ግን ازي نباب إذ نبره كلهم منفساون ولاتي
ኣካዳሚያውን መጽሓፍቲ ሕጂ ኣካዳሚያው ክንብሎሲ ብዙሕ ድርሰታት ኣሎ ብዙሕ ተጻሕፈሎ ክንበብ ዝግብኦ ነባብ ስለ ዝነበረ ወይ ከዓ ካብ ስራሕ እቱ ኢሉስ መጽሓፍ ይዝሕድ ነይሩ ነዚኣ ከዓ ብኡ ሒዘያ እሞ ኣብ ገዛብ ዝኣትወሉ መጽሓፍ መሓዝ ባህሊ ኣማዕቢለ ብድሕሪኡ እናመቀረት ወይ ከዓ ዝያዳ እቲ ናታ ጥቕሚ እናፈለጥኳ ምስኮትኩ ፈጺማ ኣይገደፍኳን ዋላ እውን ኣብቲ ሰራዊት ኣብ ዝነበርኩሉ ግዜ እታ ንእሽተይ ትርከብ ዕድል ንምንባቤ ዝጥቀመላ ነይረ ኣብዚ ሰዓት እዚ እውን ብዙሕ ወጣት እኳ እንተለኒ ግን እቲ ብምኽንያት ክትገብሮ ኣይኮንካን ንዕኡ ወሳኒ ውሕሉን ምሕደራ ግዜ እዩ ንኹለን ብውሕሉን እንተ ደኣ ኣመሓዲርካየን ካልእ ተወሳኺ ግዜ እውን ንኻልእ ሞያታትን ንምንባብ ዝኸውን ግዜ እውን ክህሉ ይኽእል እዩ ወሳኒ ግን እታ ምሕደራ ግዜ እያ ሕጂ መጽሓፍ ክትንብብ ተኺንካ ብብዙሕ መንገዲ ኢኻ ተንብብ ብሶፍት ኮፒ ክትንብብ ትኽእል ኢኻ ዋላ እውን ኣብ ጉዕዞ እናሃለኻ ኣብ ኣውቶቡስ ሃሉ ኣብ መገሻ ሃሉ ኣብ ቀብሪ ሃሉ ንምንባብ ዝዕንቅፍ ወላ ሓንቲ የለን ምክንያቱ ሳላቲ ቴክኖሎጂ ዘምጾ ብዙሕ ኣማራጺታት ኣሎ እቲ ሃርድ ኮፒ እንተዘይረኺብካ ብሶፍት ኮፒ ክትንብብ ትኽእል ኢኻ እዚ ኣብ ትስእነሉ ወይ ከዓ ንኻልኦት ኣብ ትህልወሉ ግዜ እውን ብመልክዕ ኦዲዮ ዝተዳለወ መጽሓፍቲ ኣሎ ነዚ እውን ኣብታ ወሳኒት ዝኾነት ግዜ ማለት እንታይ እዩ ብዙሕ እናወጠጠካሲ ክትሰምዕ ወይ ቀብሪ እናሃለኻሲ ክተንብብ ትኽእል ኢኻ ወይ እውን ኣብ ካልእ እናሃለኻ ክተንብቡን ትኽእል ኢኻ ሕጂ ብምኽንያት ሕፅረት ግዜ ካብ ንባብ ምብኳር ምኽንያታዊ ኣይኮነን ንምባል ምሕደራ ግዜ እንጂ ዝበዝሐ ሰብ ግዜ ዘለዎ እዩ ዝመሃር ግዜ ዘለዎ እዩ ዝሰርሕ ግዜ ዘለዎ እዩ ዘርክበሉ ይበሃል እሞ ግዜ ግን ንኩላህና ሓንቲ እያ ታለይቲ ታንፈልጣ ሰዓታት እያ ታቀትርካ ታንፈልጣ ሰዓታት እያ ሕጂ ገለ ሰባት ኣዝዩ ብዙሕ ስራሕ ይነጥፉ በዛ ሓንቲ መዓልትስ ብዙሕ ይሽፍኑ ገሌና ድማ ኣብታ መዓልቲ እኳ ከይሸፈንና ንውዕለሉ ግዜ ኣሎ ሕጂ ምሕደራ ግዜ እዩ ምስለኒ እቲ ቀንዲ ምስጢር ኣብ ከምዚ እንታይ እዩ ክግበር ዘለዎ ከመይ ጌርካ ኢኻ ግዜኻ ተመሓድር እወ ሕጂ ኣብዚ እቲ ክንዲ ሰብ ዝኣኸለ ሰብ እንታይ እዩ ክገብር ዘለዎ መጀመርያ ምስ ገዛእ ርእሱ እዩ ክዝቲ ዘለዎ ምስ ገዛእ ርእስኻ ዘቲኻ ተመያይጥካ ነተን ግዜስ ብኸመይ እን ክንደይ ዝኣክል ግዜ ኣሎ ክንደይከ እጥቀመሉ ኣለኹ ኢልካ እንተ ደኣ ዘቲኻ ምስ ገዛእ ርእስኻሲ ንሓንሳብ እውን ተሓፍር ኢኻ ስራሕ ወፊርካ እሞ ከየፍርኻ ትመፅእ ሕጂ ኩሉ ግዜ እቲ ወሳኒ ምስ ገዛእ ርእስኻ ንገዛእ ርእስኻ ውሑድ ደቃይቕ ሂብካሲ ክትዝትለካ ኢቫሉዌት ትገብር ኣለካ ሰልፊ ኢቫሉዌት ነታ ንገዛእ ርእስኻሲ ሎሚ እንታይ ሰሪሐ ስራሕ ወፊረስ እንታይ ኣድሚዐ እተን ንጥፈታት እንተኽኢልካ እንታይ ኢኻ ክትገብር ዘለካ ንጥፈታት መዓልታዊ ንጥፈት እትገብሮ ዋላ እውን ብፅሑፍ ክተውፅእ ኣለካ ኣውፂኢኻ ነዚአን ዓሚምካ ክትመፅእ ከም ዘለካ ድማኒ ክትውስን ኣለካ ነዚአን ሽዑ ብኸመይ ኢኻ ክተካውነን ብፅፉፍ መንገዲ ብተፀንዐ መንገዲ ብዙሕ ንጥፈታት ኣብ ውሑድ ግዜ ክትዓምም ትኽእል ኢኻ እንታይ ግን እንታይ መዓዝ ትገብር እያ ወሳኒት እወ ስኬጁል ኣውፂኢኻ እንተ ደኣ ደይኮይኑልካሲ ስለምንታይ ኣይኮነትን ኢልካ ምስ ገዛእ ርእስኻ ክትዝትለካ ንኸይትኸውንሲ እንታይ ድኻብ ነይርኒ እንታይ ስለ ዘይገበርክ እየ ነዚአን ዚአን ዘንጥፈታት ዚአን ተሪፈን እንተ ደኣ ኢልካሲ ኣብኡ ይፀኒሑ ትመልሲ ሕጂ እቲ ወሳኒ ንጥፈታትካ ብግቡእ ሰሪዕኻ ዳሓር ከዓ ገምጋም ከዓ ምስ ተመለስካ ከዓ ምስ ገዛእ ርእስኻ ገምጋም ምግባር እዚኣ እታ ወሳኒት እሞ እቶም መንእስያት ዘለዎ ወይ ከዓ እቶም ሓገዝ ዘድልዮም ግን ኩሉ ግዜ ወለዲ ይኹን ዓበይቲ ኣሕዋቶም ክንድግፎም ይግባአና እዩ ምክንያቱ ነቲ ነገራት ምስቲ ውዑይ ዕድመ ዘለዎም ከየስተብህሉሉ ብዙሕ እንታይ እዩ ሓገዝ ዘድልዮም እዩ ስለ ዝኾነ
كلاتنا خنحجزهم مقبعنا ولاون كإله موياو خإلاون كنز عزرارينا وين مسؤوم أمتينا خنزار بولهم كعد بلز أخون بزترفقن أتم كن سبز آخرنا جن نتيجة بجوبو نخينا ما حد رزقنا فنا والحنت نجري له صبوا كم زبالكم زي مدب زون خنا دالو زيادة مقالات فترة اللي ود ما زي مدب زين خدالو زيادة زدر خنون نسيو نوزحات دقنا كم يجرنا بزحات مياتات كم زون نخن قبرم نخيل دقنا كم يجرنا أم حدرا جزين أم نبابن نفعت كم زخون هم قبرم نخيل سي عين فلتنينا يبليهم بالكعكا زبز عيت أنحن أبتمثلنا ونالو نفع حما أنت ولد تزمته حما نفع أنت ولد تقل تزبها له لذي أم منفعت أبزحت ولد كله خيلي اتمنفعتنا بدقم كما يجيروا يحلف يتقند نجر سكاب أب حداركم بناتكم كن كدا كما يصلوا لكم أبدقكم أب حداركم أم من باب أم حدرا جزيه هاي مثل سكعلوا لنا أو أنتاي كبل مدلله سي كل جزء أرأي تكوني زلكا نقول نجارات أكن جبارة تبل نجبر كتبل أكن دخلت الأخ مريح كحت كيد يجوا تزبلت أو تسيتها وزخون سلا زخونة أبطأ محضر جزء ولا ونحجب بزح اللي زترفنا مهنياتو كابزن اللي على بجبو جزء أمام محديرهم بوحلن أمام محديرهم بزح كسرحهم مثل عخاسي تنات كقولتون تفلت إخا حجي فلت كاجن انتي تجبري بخمي جركا أبتي تدليت بتصحي كل جزء كاب سبون تمهاريخا كاب كبابيخا تمهاريخا سبس إنها تمهاري إذا نبر حجي أبتا بيت ويك أبتا جزانا انتي نجبر زبل حتى جن كم تخل سب سدرا لنا حدار لنا أبتا جزا أبز مسألة جيزين مجمع رح جبر زلني اتم بهالي أب جزا سب أي بدك وفر بعت بيتون أب جزا أتوفر كل خاكو وفر كلها وفري حجي ويعيرك حدير كأجن مني حتوفر لا تمزولت كامي نايس سبست زلع على وفري زقابر أبت ولدي أو ولدي حجي أو ولد أنت أو وفر جيرو بلست صدر أنت أفريسي حنت بلستي صدر بيت ويك أفاميلي بلست كوميونيتي تفتر تبلست كوميونيتي أخهم وحبرة سبنا ولا كم إلى أتهاجر تنعبر ويك تسمر مو ويك تبلس مو مسرتني هاجرس عبس درابيتي بلست هاجر انت اخذت له كا تدلخينكا بلست درابيت فطريا هاجرس بعات فطر كالي ايكونن سلازي خونه كلاتنا انت اب دقنا وفر غيرنا منيلنا بلصات غيرنا يوم بلست هاجر فطيرنا لنا معناتي سلازي خونه انت عينا غنجبر زلنا اتو يركحتن بباي كون كان انت يدا كتباحال سلا سدرابي سلا اتم قلعو ناتم مطفتات كم يوعيلو كل جزء قلعة دماني ما أزن النات حسكاي أخذ خيد كمي كم زوعلو اتمطفتاتهم جيرو مودو انتر أو دخامار يم سلمنتاي انتاي كخنجبر لنا مسبعات بيت هنا مايت ناتم قلعون كوف عبدنا دماني تخجبر وزقبهم مستزررنا دحر سدرا بيتاو دماني مبحالنا أتو بدحريو زياء تتجب أجهزة مسحبنا يا كلاتنا أنا ناب مسحب من بابا أتو أتابعت بيتون كمو ولا كوا بزح وطات أنت اللوات عدلات كم تزجب بعد يترخ وأنت خونت بما تانو جن كتنبيب كم زلوا ولا وأنت نتفتح قاريصة كتنبيب كم زلوا إن أخلو جزء نحناون ندفع أوه ولا ون ما أنت تنبيب سجنا نتفتحون نحنا أنا يجبري ما يعتبر حضرنا كلنا إيه أتوا ولادنا كلنا إيه كلاتنا لازم بعنا راح ديكونس إننا تمال على أنا خنكيد كم زلنا سلزة أمن بس من قدزي
እቶም ቆልዑት እውን ኣብ ምምራጥ ባዕለ እዩ ዝመርፀሎም ወይ ኣዲኦም እያ ትመርፀሎም እቲ ዝንበብ ምክንያቱ እንታይ ንብብ ቆልዑት ብዙሕ ኣይፈልጥዎን እዮም ናትና ሓገዝ ዘድልዮም እቲ ዝንበብ እንታይ ከንብቡ ከም ዘለዎም ምስቲ ናቶም ዕድመ ምስቲ ናቶም ደረጃ ወያነ ወይ በዓቲ ቤት ትመርፀሎም ብድሕሪኡ ግን እታ መንገዲ እናተኸተልዋ ይኸዱ ኣብዚ ግን ክትትል የድልዮም ዘይዓቕሞም ወይ ከዓ ምስ ደረጃኦም ዘይከይድ ከየንብቡ ምእንቲ ነቲ ዘንበብዎ ድማ ሓንቲ ትህቦሞ ኣንብቡ ጥራሕ ኣይኮነን ካብታ ዘንበብዋ እስኪ እንታይ ኣንቢቦም እንታይ ኣንቢብካ ከመይ ነይሩ እንታይ ትሕዝቶ ነይርዎ ድማኒ ብመልክዕ ዕላል ከዓ ድጎምለይ ትብሎሞ በዚ ኢኻ ክተስርፆ ትኽእል እታ ባህሊ ንባብ ግን ከም ኣይላ ቀጻሊታ ትኸይድ ኣብታ ገዛ ጽቡቕ እንታይ ስምዖም ጥራስ ሒዝኩም ፈተና ኣለኒ ክትብሉ ከለኹም ጥራስ ሒዝኩም ክትወፁም ከለኹም እንታይ ስምዖም ምናልባት ዋ ዝባባሲ ኣይትውዳእ እንዳዛ ትምህርቱ ክብሉ እውን ይኽእሉ እዮም እጂ ንዕኦም ከእንታይ ጽልዋ ይሕድረሎም ፈተና ኣለኒ ኢልኩም ክትወፁ ከለኹም ከጽኒዐ ክትብሉ ከለኹም ከምዚ መሃር ኣለኹ ክትብሉ ከለኹም እንታይ ይብሉ ደቅኹም ሕጂ ለሚዶሞ እንዲና ክንብል ንኽእል ኣብ መጀመርያ ከምኡ እብሉ ነይሮም እዮም ግን ቀጻሊ ስለ ዝኾነ እቲ ህይወት ከምኡ እቲ መጽሓፍሲ ኣሎ ወይ ኣብ ሶፍት ኮፒ ኣሎ ወይ ኣብ ሃርድ ኮፒ ኣሎ ሕጂ ኣብዚ ሰዓት እዚ ወይ ብፍላይ ዚ 2-3 ዓመት ለሚዶሞ እዮም ለሚዶሞ ቀንዲ ግን እንታይ እዩ ህይወሲ እናተማሃርካ ከም ትነብር እዚኣ ነዚኣ ክትሰርፅም ስለ ዘለዋ እቶም ቆልዑት እውን ሰብሲ እናተማሃረ ከም ዝነብር እዋ ኣይውዳእኒ ትምህርቲ ኣይውዳእኒ እንታይ ደኣ ስጋዕ ዘለኻ ኢኻ ትመሃር ህይወት ስኹም ህይወት ኣብ ትምህርቲ እያ ትነብር ስለ ዝኾነ እዚ ባህሪ እዚ እውን ክሰርፆም ስለ ዘለዎ ብመደብ እተን ዝንበባ ሒዘ እዚአን ሒዘ ኸይድ ኣለኹ ኢሉ እየ ዝኸይድ ብምርኣይ ጥራሕ ደይኮነ ብኣርኣያ ክፈልጥዎ ስለ ዘለዎም ብኣርኣያ ክፈልጥዎ ስለ ዘለዎም ቅድሚ ሕጂ ከምኡ ብን ሕጂ ግን ለሚዶሞ እቲ ህይወት ከምኡ ምዃኑ እናሰረፆም ይመፅእ ኣሎ ኢለ ይግምግም እሞ ባእሺ ዕላልና ናብ ምዝዛምና ገፅና ኢና ናይ ብሓቂ ፅቡቕ ተመክሮ ኢኹም ተመሓላልፉ ዘለኹም ተኸታተልትና እውን ብዝያዳ ኣድኒቖም ክኾኑ ሰብ ሙሉእ ተስፋ ኢና ምክንያቱ ኣብ ዘዘለዎ ደቆም እንታይ ዓይነት ህይወት ክንመርሕ ኣለና መጀመርያ ምሕደራ ግዜ ከመይ እዩ ንባብ እንታይ ይጠቕመና ትምህርቲ ኸ እንታይ እዩ ናብ ደቅና ከመይ ኢልና ነመሓላልፎ ዝኣመሰለ ነጥብታት ፈቲሽና ኢና ሎም መዓልቲ እሞ ብዙሕ ተንኪፍና ኣለና ንብዙሓት እውን ጠቒሙ ክኸውን ኢና ተስፋ ንገብር ኣብዚ ግዜ እዚ ክንደይ ቋንቋታት ኢኹም ትመልኩ ብዙሕ እኳ ኣይኮነን እንድዩ ኣዝዩ ውሕድ እዩ ምክንያቱ 9 ቋንቋ 10 ቋንቋ ዝፈልጡ ሰባት ክትርኢ ከለኻሲ ማዕረ ክንደይ ቁሩብ ዘገም ትብል ኣለኻ ወይ ከዓ ዶንጊኻ ኣለኻ እንዲ ዝርዳእካ ዝኾነ ኮይኑ ግን እተን ስጋብዛ ሰዓት እዚኣ ብግቡእ ዝፈልጠን 4 ቋንቋታት እየን ንሰን ድማኒ እታ ቋንቋ ኣደ ትግርኛ እያ ከምኡ ድማኒ እቲ ናይ መንፈሳዊ ቋንቋ ዝኾነ ወይ ከዓ ቋንቋ ግእዝ እዚ እውን ብደቂቕ ይፈልጦ ከምኡ እቲ ቋንቋ እንግሊዝ እዩ ካብኡ ድማኒ ናይ ጎረባብትኻ ቋንቋ እውን ምፍላጥ ኣገዳሲ ስለ ዝኾነ እቲ ቋንቋ ኣምሓርኛ ድማ ብግቡእ ይመለኽ ማለት እዩ ካብኡ ሕልፍ ኢሉ ድማኒ በቢ ንእሸይ ንኣብነት ቋንቋ ትግረሲ ብ50 ሚእታዊት ይፈልጥ ካብኡ እውን ካብዚ ናይ ሃገርና ቋንቋታት እውን ብዝተወሰነ ደረጃ እቲ መሰረታዊ ናበየ መዓልኩም ምባል ድልየታትካ ንምግላጽ ወይ ሓበሬታ ንምርካብ እዚ እንታይ እዩ እዚ ናበይ ድማ ብውሕድ ደረጃሲ ይፈልጥ ግን ይፈልጥ ክብል ኣይክእልን ኣብ ምጽናዕ ይርከብ ጽቡቕ ናይ ብሓቂ ቋንቋ ዝፈልጥ ሰብ ኣብ ዝመሰዮ ክሓድር ክእል እዩ ኣብ ዝመሰዮ ክዘራረብ ክእል ተዘራሪቡ ምዝርራብ እንዲ ህይወት ምርድዳእ እንዲ ተባሂልካ ኢኻ ተጸብቃን ህይወት ቋንቋ እንተሊካ ምስ ዝኾነ ዓይነት ሕብረተሰብ ክትበሃሃል ትኽእል ኢኻ ምናልባት ከምዚ ቅድም መጽሓፍ ቅዱስ ትምህርናሲ ሐዋርያት 72 ቋንቋታት ተዋሂቦም ምስ ኩሉ ዓይነት ሕብረተሰብ
ክላማመዱ ምስ ኩሉ ዓይነት ሕብረተሰብ ክባሃሉ ምእንቲ ተባሂሉ እዩ ሕጂ ዝውን ነብቲ ህይወትና እንተለዊጥናዮ ቋንቋታት እንተዳዕ ሒዝናስ ምስ ኩሉ ሰብ ክንባሃል ፍልጠት ክንወሃሃብ ክንራዳዳእ እዩ ዘኽእለና እሞ ጽቡቕ ተበግሶ እዩ ንዓኹም ከዓ ኣብቲ መደባትኩም ኣብ ውጥናትኩም ኣብ መጻኢ ህይወትኩም ሙሉእ ዓወትን ሙሉእ ጥዕናን ንምነየልኩም ሞ መወዳእታ ከም መፋነዊ ክትብልዎ ትደልዩ እንተልዩ ዕድል ክበኩም ዳርጋ ብዙሕ ዝበሃል እኳ እንተዝየለ ብፍላይ ነቶም መንእሰያት ኣሕዋትና ንወለድን ግን ገለ ንእሸይ መዘኻኸሪ ክህብ ምደለኹ ንሱ ድማ እንታይ እዩ እቶም መንእሰያት ኣሕዋትናን ደቅናን ነቲ ግዜኦም ብግቡእ ክጥቀሙሉ ነቲ ዘለዎም ዕድላት ብግቡእ ፈሊጦም ክጥቀሙሉ ከዘኻኽሮም ደሊ እሱ ድማ እንታይ እዩ ኣብዚ ዓለም እዚ ወይ ከዓ ኣብዚ ዘለናዮ ህሞት ምስቲ ዓለም ክኸዱ እንተደኣ ኮይኖም ሞያን ፍልጠትን ክዓጥቁ ግዴታ እዩ ስለ ዝኾነ ነቲ ዘለዎም ዕድመ ነቲ ዘለዎ ደረጃ ተጠቒሞም ፍልጠት ክሕዙን ፍልጠት ከኻዕቡቱን ሞያ ክዓጥቁን በዛ ኣጋጣሚ እዚ ክላብዎም ይደሊ ንወለዲ ድማኒ ኩላዊ ግዜ ወለዲ ሓላፍነትና ክንስከም ክንክእል ኣለና እዚ ድማ እንታይ እዩ ነቶም ዝወለድናዮም ጽባሕ ናይ ሃገር ተረከብቲ ንሳቶም እዮም ብልጽቲ ሃገር ክትህልውና እንተ ደኣ ኮይና ድማ ብሉጻት ውላድ ክህልውና ክእሉ ኣለዎም እሶም እዮም ጽባሕ ሃገር ዝኾኑ ስለ ዝኾነ ንደቅና ልዑል ቆላሕታ ሂብና ክንኣልዮም ክንጉስጉሶም መንገዲ ክነትሕዞም ክንከታተሎም ኣብቲ ቀራርባና እውን ዝያዳ ከም የዕርኹና ጌርና ቀሪብና ኣብቲ ናቶም ኣቲና ሞያን ፍልጠትን ክዓጥቁ ዲስፕሊን ወይ ከዓ ብስነ ስርዓት ክኹስኮሱን ተኸስኪሶም ክዓብዩን ምእንቲ ኩላትና ወለዲ ሓላፍነት ኣለና ባህሊ ንባብ ንኽሰርጾም ከዓ ንሕና ወሰንቲ ወይ ከዓ ወሳኒ ግደ እዩ ዘለና ወላ ንሕና ብፍላይቶም ካባና ኣዝዮም ዝዓብዩ እቲ ባህሊ ንባብ ኣብቶም ዝቐደሙ ወለድና ክሳብ ክንድቲ ነይሩ ክንብል ኣይንኽእልኒ ኢና ግን እሶ ስለ ዘይነበረ ነቲ ዝሃደመ ወይ ከዓ ዘምለጠና ዕድልሲ ኣብ ደቅና ንኸይድገም ምእንቲ ንሕና ቆላሕታ ሂብና ኣተኩሮ ሂብና ንደቅና ባህሊ ንባብን ሞያን ፍልጠትን ዲስፕሊንን ክሕዙን ክዓጥቁን ምእንቲ ወለዲ ተራና ክንጻወት ወይ ከዓ ተራና ልዑል ክኸውን ክምሕፀን ይደሊ ነዚ ዕድል እዚ ስለ ዝሃብኩምን እውን ንኹልኹም ንዓኻኹን ነዞም ስታፋት ኣዳለውቲ ዘለዉ ብስእሊ ይኹም ብካልእ ዝተሓብሩ ኩሎም ከዓ ከመስግድ ይደሊ ምክንያቱ እታ ናተይ ተመክሮ ንእሽተይ እያ ብዙሕ ዓብ ተመክሮ ዘለዎም ኣለዉ ዝኾነ ኮይኑ ግን ነዚኣ ከይነዓቕኩም ኣብዚ ስቱድዮኹም ዓዲምኩም ተመክሮ ከካፍል ክብሪ ስለ ዝሃብኩምኒ ክብሪ ሃብኩም የቐኒየለይ የቐኒየልና ንሕና እውን ኣባቐሺ ኣዚና ኢና ነመስግነኩም ካብ ግዜኹም ተሻሚውና ኢና መፂና እሞ ቅሬታ ግበሩልና እሞ ንዝሃብኩምና ሓበሬታ ኣዚና ኢና ነመስግን ዝኸበርኩም ተኸታተልቲ ናይዚ ዩቲዩብ ቻነል በዚ ክቐርብ ፀንሐ መደብ ዓቂብኩም ክትኮኑ ብዙሕ ተመክሮ ቀሲምኩም ክትኮኑ ሰሙሉእ ተስፋ ኢና እምበር ኣብ ዝቕፅል እዩ ክኸውን ምርኻብና ቅድሚኡ ግን ኣባቐሺ ምናልባት ካብ ተኸታተልትና ነዝናትኩም ተመክሮ ብዝያዳ ሓበሬታ ክወስዱን ክለዋወጡን ምሳኹም ክዘራረቡን ዝደልዩ በናይ ቴሌፎን ክረኽቡኹም ይኽእሉ ፍቓደኛ እንተኾንኩም ሕራይ እንታይ እዩ ትምብህሃል ኩሉ ግዜ ጽቡቕ እንድዩ ካብቲ ዓንተ እውን ጥቕስ ዘበልናዮ ሲ ምብህሃል እንተሎ መሃብን ምቕባልን እንተሎ ኢና ኩሉ ግዜ እቲ ፍልጠት መሃብን ምቕባልን እንተሎ ኢና ሓፈሻዊ ስጥመ ዝህልወና እሞ እዚ እውን ምንም ኣይኮነን እታ ቴሌፎን ናተይ ባዶ 7 31 17 38 እዩ ጽቡቕ 07 31 17 38 እሞ በዚ ቴሌፎን ሂቦምና ደለዉ ባእሺ ደው ኢልኩም
ኣብ ምምራሕ ህይወት ኣብ ምሕደራ ግዜ ኣብ ንባብ ኣብ ካልእ ህይወት እውን ዝያዳ ተመክሮ ክትለዋወጡ ትኽእሉ ኢኹም እሞ ነዚ ዝፀናሕናዮ ሰዓታት ክብሪ ሂብኩም ስለ ዝተኸታተልኩምና ንኩልኩም ተኸታተልትና ኣብዚ ዘለኹም ሞ ሙሉእ ሰላምን ሙሉእ ጥዕናን ንምነ ሰላም ይቐኒልና ሲኒማ ሰመረ ሰመረ ካብ ጊዜ ናብ ጊዜ ሓይልና ለለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲኒማ ሰመረ ኣብ ሲኒማ ሰመረ እጥዑሙ ዝነቀ ንዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም